ተራኺብኩም ዶ? ኣሚር ተራኺብኩም ዶ ብእዋኑ? ምስቶም ኣይሞቱን ዝበልካዮም ጀጋኑ ረኺብካዮም ዶ? ደይብካ ዶ ካብታ መቓብር ካብታ ጸባብ ኣጉዶ? ኣግኒኻዮም ዶ እቶም ኣይሞቱን ዝበልካዮም ነጋውስ በዓል ሃጸይ ዮሃንስ? ኣዚምካሎም ዶ ባዕላ? ኣለሊኻዮም ዶ በዓል ራእሲ ኣሉላ? ከመይ ነይሩ እቲ ኣቀባብላ? ኣስተውዒልካዮም ዶ ኩሎም? ሕልው ዶ ኢሉኳ ነይሩ እቲ በዓል ጽቡቕ ደርጊ ስኒ ሓየሎም? ምስ ረኸብካዮ እንታይ በለ? ኣውጺእወን ዶ ኣለዋ እተን ኣብ እግሩ ዝነበራ ጋምባለ? ከመይ ኣሎ እቲ ዕጥቂ ዝወረሮ ሽምጡ? ኣብ ቦታኣ ዶ ኣላ ተዘይፈልያ ሽጉጡ? ቀሪብካ ዶ ኣውጊዕካዮ? ኣብ ኢዱ ዶ ነይራ እታ ምስ ብጾቱ ዝራኸበላ ሬድዮ? ከመይ ኣሎ ቆመንኡ? ኣላ ዶ ኣውጺእዋ እታ ወታደራዊት ቆቢዑ? ኣሚር። ኣሚር ረኺብካዮም ዶ እቶም ኣይሞቱን ዝበልካዮም ጀጋኑ? ሕልው ዶ ኢሉኳ ኣግኣዚ እቲ ኩሕለዋይ ዓይኑ? እቲ ኣፍሮ ኩሒል፣ ምስኡ ዶ ኣግኒኻዮ ስሑል? ኣዚምካሎም ዶ ኣይሞቱን ጀጋኑና? ረኺብካዮ ዶ ንሙሴ እቲ በዓል ምዕሩግ ጉታና? ኬድካ ኔርካ ናብቲ ዘለውዎ ቦታ? ኣግኒኻያ ዶ እሞ ማርታ? ምስ ረኸብካዮም ኣረጋጊጽካ ዶ ከም ዘይሞቱ? ዋላ ንስኻ እንተኸድካ ኣብ ዘይሰዓቱ? ከመይ ጸኒሖምኻ ጀጋኑ ብሓፈሻ? ደንጊጾም ዶ ድንገት ምስ ኮነት መገሻ? እንታይ ይንበብ ነይሩ ኣብ ገጾም? ንስኻ ክትመጾም ለሚዶሞ ዶ ወይስ ደንጊጾም? ኣሚር ኣዳምጸኒ እስቲ፣ ረኺብካዮም ዶ እቶም ኣይሞቱን ዝበልካዮም ተጋደልቲ? ረኺብካዮም ዶ እቶም ኣይሞቱን ዝበልካዮም ከየንቲ? ከመይ ኣሎ ወነኦም? ከመይ ኣሎ ህዝባዊ ውግንነኦም? ከመይ ኣሎ እቲ ቆራጽነት? ከመይ ኣሎ እቲ ህዝባውነት? ከመይ ኣሎ እቲ ሓድነት? ነጊርካዮም ዶ ከም ዘይተሰውኡ? መዓት ጀጋኑ፣ መዓት ከየንቲ ከም ዝተክኡ? ኢልካዮም ዶ ኣይሞትኩምን ጀጋኑና? ነጊርካዮም ዶ ሰብ ድሕሮ ከም ዘለና? ኣንታ ኣሚር፣ ከመይ ኣሎ ሓድሽ ናብራ? ኣውጊዕካዮም ዶ ከም ዘለና ሰብ ሓደራ? ሕቶ ኣብዚሖምልካ ግዲ፣ ኣልዒሎምልካ ድዮም ሓድሽ ኩነታት እዛ ዓዲ? መቸም ንሶም ሕቶ ይገድፉ፣ ዓሪፎም እይዓርፉ። እንተዝኽእሉ፣ እንተዝህሉ፣ ንህዝቢ ትግራይ ልዕሊ መስዋእቲ ምኸፈልሉ። እቲ ኣብ ዝባኖም ዝኒሀ ሓመድ ኣልዒሎም፣ እቲ ተሸኪሞሞ ዝኒሀው እምኒ ፈንቂሎም፣ እታ ከም ስሌን ዝተጠቕለሉላ ሽርጦም ብመንፈስ ቀንጢጦም ካብቲ መቓብር እንተዝወጹ፣ መግነዝ በጢሶም እንተዝትስኡ፣ ንህዝቢ ትግራይ ካልኣይ ምተሰውኡ፣ ንህዝቢ ትግራይ ሳልሳይ ምተደፍኡ። ነዚ ደይኮነን ኣሚር ኣይሞቱን ዝበልካዮም፣ ጽንዓት ርኢኻ ህይወት ዝሃብካዮም፣ ጀጋኑ ጀጋኑ ስለ ዝፈጠሩ ካልኣይ ተሲእኻዮም። ሓደ እንትሓልፍ እቲ ካሊእ ይተርፍ። ፍጹም ዘይበታተኽ፣ ፍጹም ዘይዛሪ ህዝባዊ ፍቕሪ ከም ዘሎ ተረዲእኻ ኣይሞቱን ኢልካዮም፣ ህይወት ሂብካዮም እንዲኻ። ንእሽተይ እኳ ከይትድቅስ፣ ዕረፍቲ ስኢንካ ዘዝሓተቱኻ ክትምልስ። ንእሽተይ እኳ ከይትድቅስ፣ ዕረፍቲ ስኢንካ ዘዝሓተቱኻ ክትምልስ። ነጊርካዮም ዶ ትግራዋይ ሕዚ ዝኒሀ ሓድነቱ፣ ሕዚ ዝኒሀ ጽንዓቱ፣ ዋላ ሕዚ እንተዘይነበረ ሰዓቱ? ነጊርካዮም ዶ ኩሉ ናብ ሓንቲ ሓሳብ ከም ዝኸተተ? ነጊርካዮም ዶ ይስሕባ ከም ዘለዋ እናቴ? ምእንቲ ደስ ክብሎም ሰሓባ እናቴ እስከ ዚመሎም። እናቴ ወያነ ይስሕባ ኣለዋ ይለሃያ፣ ይስድራ ኣለዋ ይጎያ፣ ይስሕባ ኣለዋ እናቴ። ጨኒቑና ዝኒሀ ናይቶም ኣብ ዓብዪ ገዳም ዝኒሀው ኣባቴ። ገበዝቲ ዓብዪ ደብሪ ምምሕዳር ኣብይዎም ብፍቕሪ። ኣማኒ ንኣማኒ ይዳራበ ይውዕል ኣሎ ብእምኒ። ኣማኒ ይስደድ ኣሎ ይፋናቐል፣ ኣማኒ ይቕተል ኣሎ ንቁልቁል ኣፉ ይስቀል። እናቴ ወያነ ግን ይጎያ ኣለዋ ይስሕባ። ኣብ ስርሐን እየን ዝኔዋ፣ ኣብ ማይን ሓመድን ዕቀባ። እዚ ናይ እናቴ ወያነ ገዳም በቃ ደሓን እዩ ክሳዕ ሕዚ ሰላም። እናቴ ወያነ ንነብሰን ናብ ምእመናነን ተመሊሰን ደጊመን መንኲሰን። ምእመናነን እውን ምስአን ጠቢቑ፣ ገዳመን ኣድሚቑ፣ ዲያብሎስ ከየሰሓሕተን፣ ምእመናን ካልኣይ ከይብተን፣ ከይድይበን ሰይጣን፣ እናዓጠና ዕጣን፣ ዋላ እንተሕመን እንተእወያ፣ እናደገፈን መቖምያ፣ ገጸን እናወቕዐ ብመድገምያ፣ ይስሕባ ኣለዋ እናቴ። ዝኾነ ኮይኑ፣ ኣቤት ሓደ ሓደ ግዜ ግን ጠባየን ምቕጣኑ፣ ሰኣን ንእሽተይ ምጽማም፣ እኒኤወን ካብ ማእገረን ዘይወርድ ሕማም። ፈሊሰን እንተብቅዓ፣ ክሳዕ ሕዚ ግን ምእመናን የንገላትዓ። ከምቲ ዝበልናዮ ጾም 40፣ ክትፎ ይበልዓ። ፍልሰታ ዓጽሚ ስኽትታ፣ ዓርቢ ስቕለት ይበልዓ ዱለት። ሰሓባ እናቴ፣ ሰሓባ በይዛኽን፣ ውሽጢ ገዳምክን እናረኣኽን፣ ብኹሉ ፈልሳ ምእመናንክን ኣይተመላልሳ። ካብ ልብኽን እንደ ጸልያ፣ ገንዘበይ ስየስድዕኽን ጉቦ ይትድለያ። እናቴ ብቕንዕና ከይስሕባ፣ እኒሄወን ግዜ ይጉልባ። ጉድ! ኣማን ኣንጸርጺሩ ኣብ ቤተክርስትያን ኣብ መስጊድ። ኣማኒ ግን እዚ ተጻዊሩ ኣብ ጎነን እዩ ዝኒሀ ዘይሩ ዘይሩ። ይሕብሕበን ኣሎ ከይደኽማና እናበለ የኹናይና። ካብቲ ዓብዪ ገዳም መደራጉሕ ከይወድቀን ከምዚኣ ጌርና ኢና ሒዝናየን ኔና ደቀን። ከም ሎሚ ኢለ ነይጸንዓኒ ነኢታይ ይስሕባ ኣለዋ ጎይታይ። እቲ ካልኦት ገዳማት እናተሓመሰ መሰረተ ልምዓት እናፈረሰ እናተይ ወያነ ግን ይስሕባ ኣለዋ ይስሕባ። ተፈጥሮ የሕውያ ኣለዋ ይግድባ። መጺእወን እቲ ናይ በረኻ ቆለ ሰበብቲ ሰላም ስኢኑ እንትሳቐ ንሰን ግን ይሃንጻ መስተ ማይ መቐለ። ይስሕባ ኣለዋ እናተይ ኣብ ሓጺር ግዜ ክውድኦ ዘድልየን በጀት ኣብ ፌደራል ቤት ምኽሪ ኣጽዲቐንኦ። ግን በጀት ማይ መቐለ ከይጸድቕስያ ውሑዳት ተቓዊሞምና። ደም ሂብናዮምስ ንማይ ሰሲዖምልና። ደሓን ዝኾነ ኮይኑ ሰሓባ እናቴ ናትና። ሰሓባ እናቴ ኢልኩን እየ ኣሚር። ይስሕበ ኣለኹ ዝወደየ በልኦ ደርፉ ይጀምር። ስቕ ኢልክን ሰሓባ እናቴ ናትና። እንተ ኣብቲ ዓብዪ ገዳም ዝኒሄው ምእመናን ግና መሓረና። ምእመናን ተባሂሎም ይሕስዉ ብግልጺ። ሽጉጥ ኮይናስ ርእሲ ትላጺ። በቃ ሽጉጥ እያ እያ ምሉእ ነብሳ። ተኽላይ ጥራሕ ኸዓ እዩ ዝትኩሳ። ዓበይቲ ምእመናን ተባሂሎም ዘይንቡር ይገብሩ። ጀበና ተወዲኡ እዩ ተሰይሩ። ጉድ። ኣብ ወታደራዊ ስልጠና ሰይሮም ወዲኦሞ መዓት ጀበና። ተሰይሮም ሃሊቖም ጀባኑ። ብምስባር ጀበና ይምረጹ ኣለዉ ጀጋኑ። ዝገርም እዩ ዝኾነ ኮይኑ። እናቴ ናትና ግን ሰሓባ ስቕ ኢልክን ባዕሎም ንኹናት እንትዳለወስ ንዓኹምን እያ። እናቴ ግን ሰሓባ ስቕ ኢልክን ባዕሎም ንኹናት እናተዳለወስ ንዓኽን ኣጥቢቖምልክን። ምስ ሰኣኑ መማረጺ እናቴ ኹናት ይእውጃልና ኣለዋ ኢሎም ኣውጺኦም መግለጺ። ተገልበጠኒ በላ ሃንዛ። እናቴ ዝተጸሚደን እየን እኒሀ ስራሕ ገዛ። ባዕሎም የምጽኡ ጣጣ፣ ሓደ ግዜ ብወልቃይት፣ ሓደ ግዜ በላማጣ፣ ካብኡ ናባና ይግልበጣ። ባዕሎም ደይኮኑን ዘምጽኡልና ንትግራይ ኣብ ሓደ መዓልቲ ዝጭብጣ። ስቕ ኢሉ እኮ እዩ ሓደ ቋንጣ። ሕዝስ እኳ የለን ኣጽቂጡ። ንትግራይ ከጨበጣ ግዲ ንባዕሉ ተጨቢጡ። ብግልባጡ። ዋይ እኒኻ ጣንጡ። እናቴ ስቕ ኢልክን ሰሓባ። ሕዘ የድልየክን ዘረባ። ሰሓባ ተሎ በላ። ስሕበ ኣለኹ እዞም ደቀይ በላ። ሰሓባ ቅልጥፍ ኢልክን። ኣሚር ከምኣ እዩ ኢልክን። ንኣሚር ዝተዳለወ ግጥሚ እዩ። ብጋዜጠኛ ዓወት ወዳጅ።